سلام يوتيوب نايلو معنتي مرباتنا أبز محرم ميديا أصدرارات تزخون زعباتات بحبار كنكتتلنا ما بكبابي مغلن عافارن منقس إثيوبيا زي فلتندرونات واقعات نفرتي ترأين كبل حايلو أجر إثيوبيا قليتلو بلسقنا أبدوب إيرترا زنبرا أصوارنا وسن تقراي مملاس مجمارو تفليتو ጌታቸው ረዳ አሜሪካ ከምዘሎ ገሊጽና ነርና ኢና አሜሪካ ዝኸለሉ ብዝተፈላለየ መንገዲ ዋላ እንተኾነ ሓይኽና ደርቢና ካኢና ኣቕጣጫኻ ኣንፈትካ ቀይር ጌታቸው ረዳ ዝብል እቲ ኩናት ክሳባት ዝብል ክልተ ዝተፈላለዩ ሓሳባት ቀሪቡ ተፈራ ክሳብ ቀይሕ ባሕሪ ኢሉ መለስ ድማ ክሳብ ዝኸኣልኩም ወይ ቀይሕ ማለት ሻዕብያ ምጥፋ سلام فتوات تخطتلتي سامي يوتيوب channel دحنا ديوكم دحنا غنيكم وعبد الحنان متصاخكم حقها لما عنكم كم تلمود نعم زمر حدشتين وانا وحبريت حيزنا ابوتانا ترغبنا عنينا كلهم ببزلهم والسلامكم بزح يبل لي كم تستلم لنا channel زحدثكم سباتون سبسكرايب لايك شير مغاري يترسعوا كسام وداتا مدبنا بحبار تخطتلني سناي مكتتا اش خبرات عزبتي كم مخفتي مدب كخنا ناون اوز محرم ميديا الزرارات زعباتاتني وقرمتهم الزرارات زعباتات مراينا غنزب ديزي لايك بمغاري جمرو الشفتوات تخطتلتي نافت مخفتي مدبناون كوسدكم ابزح ساعات نبزح حسابات ناغربن نمنغستي ايثيوبياون زدنا غره ام غلن اب عفارن زتفطر خستتوني انت ايز مسل زبل بحبار كوينا نكتتلو ما بكبابي مغلن عفارن منغس ايثيوبيا زي فلتندرونات واقعات نفرتي ترأين كبل حايلو أجر إثيوبيا قليتلو ناي سراويتنا زي كونا درونات بسماي مغلا ينقسقسلو قبل جنرال يلما مرداسا زي قلت أخوينو وانتن ناي سراويت إثيوبيا زي خونا زي تليا درونات بسماي مغلن كبابيان كزاوران وتادراو تعزبتي خقابرا 5 رأي فليتو زي مغلات زي بتقراين زواقرن أفريكان زلو ناي درون تكنولوجي ناي دق حايلتات مئتاون بزل على بركي خامزلو زملاخوتيو تنن درونات ناي منن منتاي سلطة علامة ينقسقسا خمزلوام بوغن حايل أير فيدرال منغستي لعلو كتتل إنا تقبر لن مخوان دما تحابيرهم كوازاز حايل أير إثيوبيا جنرال الما برداسا زوته وتادراو مقلتين أبز قرب أوان أبل عليك تما مغلن كبابيان وانتن ناي سراويت مكلخال إثيوبيا زيخونا وتادراوان درونات أب سماي كزاورا سلطة ومقسقاس كقبرا تعازيبنا لنا بموالاف ليتلوام جنرال الما برداسا بزعوازي أب سماي مغلن عافارن سرعي ناي درونات منقسقاس بزهابو مقلتي ناي سراويتنا زيكونا درونات أب سمايت مغلين قسقاس هلوهيللوام ازي كابل على أزاز حايل أير زوج مقلتي وغن وتادراو تنتنتي 5 حبرو اب زواقرن افريقيا يحي بحرن زلو عبيتن هاقراون زوان حايلتات كم حبرات عرب امبريت قبطن سودانن كالوتن اب تغطنا زلوهم ناي سللان وتادراو طلوان مسواح زقبرو زلو منقسقاس اكالي كخون كم زخلي قمات اب منغو فيدرال منقسن مرحة تقراين زلو زي مئمانن وتادراو مدوابن اب زلو وان ناي دقدرونات اب سماي مغاله مزوارن أبتي قاتنا حاجنا وتادراو تعزبتي وإن حيلي ميزان مفتاح زقبر زلو سرعيت القانير مباركس كبرات تعزبتي كم تسمعكم ويو بزقو دايزيون ريتيهم كتبو تلاليو السبات حساسياتكم أبوتاكم تنتن قابلكم أغمتو لي أشو كبرات تعزبتي كم تلمو الحجر ما نفتهم حدشتي حبريتاتنا خوصدكم أبدو بزو علوون حدش سبر زينا نينا استي بحباركونا نكتاتلو بلسقنا أبدو إيرترا زنبرا أصوارنا وسن تقراي مملاس مجمارو تفليتو بس إيرترا خوينات نمخفات درعاتن سراويتن بوغن عفارنا بدوب إيرترا صقع زنبرا سرعات بلسقنا حزي كابتي بوتا እናውጽና ወሰን ትግራይ የጸጓኹም ዘሎ ዝወጽ ሓበሬታታት የመልክቱ ስርዓት ብልጽግና በግንባር ቡርየ ዝነበረ ድሩዓት መካናይዝድ ኣጽዋር አልዒሉ ሎሚ 23 ሓምለ 2018 ዓመተ ምህረት ብሎግ ያቢሉና በሚሊዮን ጭፍራን በሐፍሻና ወሰን ትግራይ እንተጸግዕ ዘርኡ ምስልታት ወጽዮም ኣሎም በር ባሕሪ ብምባል ክፍክር ዘሓገየን ብፍላይ በግንባር ቡርየ ከበድቲ ኣጽዋርን ሰራዊት ነጸግዕ ዝነበረት ስርዓት ሕዚ ምስ ኤርትራ ጀሚሩ ዝነበረ ሰሓባው ጉቶቶ ብምዝሓል ገጹ ናብ ትግራይ ዝገበረ ይመስል ኣብዚ ሰሞን بشنا كل الأمحارة قبون والديان سفيح والتهدراو مكسقاس كجبر زغني سرعات بلسقنا لو مدما أبدو إيرترا زنبرا أصوار بملعالنا بمليون شفران توقع أسترعي لهم كور حتى الجميرو أوسن تدراي سفيح والتهدراو مكسقاس كجبر سنحا خوين كاب كربا أوانا جمير دماتي مكسقاس زيادة محيالو نبرتتي كباوي حبرون أو كباوي تات قبون واجان سقوط عن سلمتن مراب تدراي بحفشا خامو دما أب على مكراب أصوار سراويتن زجبر زولو بلسقنا اتوات تغارو أب كرميت أسليف
ተባሂሎም ከም ዝርከብ ይግለጸሎም። ነዚ ምንቅስቃስ ተዓዘበ ህወሓት ብወገኑ ህልውና ህዝቢ ትግራይ ዝረጋገጽ ኣብ መቃብር ጆኖሳይዳዊ ስርዓት ብልጽግና እዩ ብምባል ህዝባዊ ምልዓላት እናገብረ ኮይኑ ዳግም ደማዊ ኩናት ከይለዓል ዓብዪ ስግኣት ተፈጢሩ ይርከብ። እሺ ክቡራት ተዓዘብቲ ናብቲ ዝቕፅል መደብና እውን ክወስደኩም ጌታቸው ረዳ እውን ኣሜሪካ ከም ዝኸደ ዝፍለጥ እዩ። ኣብዚ ሕዚ ሰዓት እውን ኣሜሪካ ንምንታይ ከይዱ ኣብ ኣሜሪካ ከይዱ እንታይ ገጢሞ ዝብል እውን ሃይለ ደደቢት ዘርዘር ሓሳባቱ ሒዝልና ቀሪበ ኣሎ። ብሓባር ኮይና ንከታተሎ። ጌታቸው ረዳ ኣሜሪካ ከም ዘሎ ገሊፅና ነርና ኢና። ኣሜሪካ ዝኸደሉ ብዝተፈላለየ መንገዲ ዋላ እንተኾነ ሓይኽና ደርቢናካ ኢና ኣቕጣጫኻ ኣንፈትካ ቀይር ጌታቸው ረዳ ዝብል ልኡኻት ፀላእቲ ባንዳታት ናይ ገሊኦም ብሄራት ወይ ከዓ መሳርሒ ኣብይ ኣሕመድ እንብሎም ሚድያታት ዝሓዙ ክገልፅዎ ቀኒዮም እዮም። ብመፅሓፍ ክትመፅእ ክትክእል ኣለካ ጌታቸው ረዳ እምበር ሕጂ እቲ ካሊእ ዲስኩር ተሓሶት እቲ ዘረባ ኦረዲ ለሚድናዮ ሰልችና እዩ እዚ ሓይኽና ዝወዳእናዮ እዩ ብካሊእ መንገዲ ንዓ እንዳበልዎ እንዳረኣና ቀኒና ኢና። እዚ ከም ዘሎ ኮይኑ ጌታቸው ብህልኽ ብኢጎ ካብ ማሕበረሰቡ ካብ ናይ ባዕሉ ካብ ናተይ ዝብሎ ተፈልዩ እዚዩ እቲ ቀሊል ተራ ዝኾነ ጀማሪ ፖለቲከኛ ዝኽእሎ ሽርሒ እንተሃለወ ናይ ፖለቲካ ሽርሒ መጀመርያ ንፀላኢኻ ፈታዊ መሲልካ ካብ ቤዙ ካብቱ ደጀኑ መፍላይ እዩ። ካብ ደጀኑ ካብ ቤዙ ምስ ፈለኻዮ ኣያን ማእገርን ዘይብሉ ምዃኑ ምስ ኣረጋገፅካ ድሕሪኡ ከም ድላይካ ጌርካ ትጥቀመሉ ቱል ምዃኑ ምንጋር እዩ። ንጌታቸው ከምኡ እዮም ገይሮሞ ማለት ኣብ ብዙሓት መድረኻት ዋላ ውሽጥና እውን ከሆም ይገብሩ እዮም። ኣብ ውሽጥና ፖለቲካል ክጥቀመልካ ዝደለየ ሰብ ካብ ማሕበረሰብካ የንፅለካ ብዙሓት ሕዚ እዚኣ ዘይንፈልጣ እንተንኾን ነርና ብዙሓት ሞኪሮም እዮም እንደ ደቢት ሚድያ ክንፅሉ ቦዚን ዘለው ካብ ህዝቢ ክንፅልዋ ሞኪሮም እዮም። ካብ ህዝቢ ዘይትንፀል ስለዝኾነት ፍጹም ዘይኽእሉ ምዃኖም ምስ ኣረጋገፁ ጥራሕ እዮም ደደቢትን ህዝብን ጠስምን ድልኽን ኮይነን ተዋሂደን ዝቃለሳ ዘለዋ እስካዕ ሕዚ ደደቢት እውን ብህዝባ ትእመን ህዝባ እውን ከዓ እተኣምን ደደቢት ሚድያ በዚ ትፍለጠሉ ምክንያት ነዚ እዩ ማለት እዩ። ስለዚ ብዋናነት ካብ ማሕበረሰብካ ምንፃል እቱ ተራ ጀማሪ ፖለቲከኛ ዝኽእላ ናይ ፖለቲካ ኮንስፓይረሲ እያ እዚኣ። ሕዚ ጌታቸው ተራ ፖለቲከኛ ምዃኑ ትርእይዎ ተራ ፖለቲከኛታት እዮም ነፂሎሞ ካብ ህዝቡ ትግራይ ነፂሎሞ ንኢጎ ህዝቢ ሸይጡ ንስምዒቱ ጥራሕ ህዝቢ ሸይጡ ንፖለቲካዊ ድልየቱ ጥራሕ ህዝቢ ሸይጡ ካብ ህዝቡ ተነፂሉ ኣብይ ኣሕመድ ካብ ህዝቡ ነፂሉ ፀራጊ ጫምኡ ገይሩ ከፍ ኣቢልዎ። ሕዚ ንኣሜሪካ ከይድካ እምንለይ እንተበሎ ይኸይድ ኣብ ውሽጢ ዓዲ ሓስወለይ እንተበሎ ይሕሱ ንእሽትለን ጎጭ ዓቢልካ ወፂኻ ማይ ክሒዝካ ለፍልፍ እንተበሎ ይልፍልፍ። እዚዩ እንዳገበረ ፀኒሑ ሞንዮሞ እዚዩ ሞንዮም ሕዝታ ኢሎሞ ብመፅሓፍ ምፃእ ኣይኸውንን ድሕሪ ሕዚ በቲ ትልፍልፎ ዝነበርካ እየኸይድን ኢሎም ንጌታቸው ጢባ ይጫወተሉ ኣለው። ፈቆዶ ኣሜሪካ ፈቆዶ ተፈላለየ ሃገራት ማለት ሕዚ ኣሜሪካ እዩ ዘሎ። ከምቱ ኣብ ዝሓለፈ ዝሕለፍናዮ ዝሓለፈ መደባትና ዝሰርሕናሉ ሰብ ለወረስያ ካብ ኤርፖርት ተቐቢላቶ ሰብ ንኽሪኦ እውን ዝፀልኦ ሰብ ኮይኑ ኣሎ ጌታቸው ረዳ ትግራዋይ ንኽሪኦ እውን ዝፀልኦ ሰብ ኮይኑ ኣሎ ጌታቸው ኣፍታ ዝኸደላ ተጋሩ እዚ ኩሉ ጌታቸው ሕወሓት ተመርኩሱ ወይ ናይ ሕወሓት መራሒ ኮይኑ ዝኽበረሉ ዝነበረ መድረኽ ዓለም ኣሜሪካ ከይዱ ግልፅ ኢሉ ዝሪኦ ሰብ እውን ኢሲኑ ጌታቸው ኣብ ሓንቲ መድረኽ ግን ወፂኡ ኣብ ገዛ ተዓዊጢ ነይሩ ኣብ ናይ ፕራይቬት ሃውስ ተዓፂ ነይሩ ኣብ ሓንቲ መድረኽ ግን ተሳቲፎ እዛ መድረኽ እዚኣ ትርእይዋ ዘለኹም ፍልፍላትና ከም ዝለኣኹልና ሕዚ እዛ ትርእይዋ ዘለኹም ቱጌዘር ዊ ክን ቼንጅ ላይቭስ ዝብል ናይ ራያ ኮሚኒቲ ካልቸራል ናይት ኣብ ዝብል ተሳቲፎ ጌታቸው ውሕድ ሰብ ነይሩ ኣብቲ መድረኽ ፍልፍላትና ከም ዝገለጹልና ብጣዕሚ ውሕድ ሰብ ከም ዝነበረ ኣብቲ መድረኽ እሞ ጌታቸው ግን ኣብዛ መድረኽ እዚኣ እውን
ግልጽ ኢሉ ዝሪኦ ሰብ ከምዘ ይረኸበ ከይድካ ሰላም እትብሎ መራሒ እንተተባሂሉስ ኦልሬዲ ብኡ ደረጃ ኢኻ ትገልጾ ንጌታቸው ግን ከይዶም ናብ ወንበሩ ከይዶም ሰላም ንምባል እውን ዝተሓሰሙሉ ግዜ እዩ ተራእዩ ማለት እዩ ዋላ ኣብዚኣ እውን ሕዚ ነዛ ከምዚአን ዝበላ ውዳበታት ብፍላይ ናይ ራያ ተኮር ዝኾነ ናይ መወዳእታ መሸጎጥ ገይሩ ኸይዱ ተፈልዩ ከባቢ እታ ተወለደላ ጎጥ መሰረት ገይሩ ይኸድ ሞኪር ጌታቸው ኣይኮነን ካልእ ሰብ እውን ኣብ ትግራይ ከባቢያውነት ኣብ ህዝቢ ትግራይ ዘይሰርሕ ምዃኑ ኣረጋጊጽኩም እንተኾንኩም ካብዚ ሕዚ ዝረኣናዮ መድረኽ ካብዘን ኣብ ዘመነ ጌታቸው ዝረኣናየን ከባቢ መሰረት ዝገበራ ተንኮላት ንላዕሊ ከባቢ ዘይሰርሕ ምዃኑ ትግራይ መረጋገጽ የብልና ራያ ተወሊደበል ሽረ ተወሊደበል ዓድዋ ተወሊደበል መቐለ ተወሊደበል ብዘይ ይገድስ ኣብ ትግራይ ኣብ ተወለድካ ተወለድ ትግራይ እያ ካብ ጫፍ ናብ ጫፍ ትግራዋይ ዝሕልዋ ካብ ጫፍ ናብ ጫፍ ትግራዋይ ዝነብረላ ዝውንና ዓዲ እያ ትግራይ ዝብል ዘይተማሃረ እንተሃልዩ ደንቆሮ ጥራሕ እዩ ርእሰ ዘይብሉ ጥራሕ እዩ ዘይተማሃረ እንተሃልዩ መኪሮም እዮም ክንዲ ዝከኣሎም ከባቢ መሰረት ገይሮም ክኸዱ ናይ መጨረሻ ሓይሊ ኣቦኦም መኪሮም እዮም ኣብ ትግራይ ግን ኣይኮነን ራያ እንታይ ኢሎም ሓደ ኣቦ ብጣዕሚ ትኾነና እዚኣ ነዛ ነጥብ እዚኣ ኣብ መድረኽ እዞም ሸዋይነሽ ዝበሃሉ ጌታቸው ዝመርሖም ማለት እዩ እዚኣቶም ኢሎም ኣቦ ንርዑተይ ይኾኑ ንነዊተይ ይኾኑ ንዕርፈይ ይኾኑ ንድግሮይ ይኾኑ ስቑኢሉ ዘይረብሕ ቆም ዘይረብሕ ተኽሊ ኣይነ ነዊት ኮይኑ ኣይነ ርዑት ኮይኑ ንምንም ዘይኸውን ተራ ተኽሊ ማለት እዮም ኢሎም ገሊፆሞም ብናይ ገባር ኣገላልፃ ተገባር ነራእይዎ ትውሕልኑ ነዊት ዘይኸውን እንተኮይኑ ሓሪስካ እንደፋሪስካ ክትበልዓሉ ትኽእል ኣይኮነን ኣርዑት ዘይኾን እንተኮይኑ ድግሩ ዘይኾን እንተኮይኑ ትርጉም የብሉን ተተኽሊ ትርጉም የብሉን ስለዚ ዓለባ ዘይብሉ ተኽሊ እዮም እዚኦም ኢሎም ገሊፆሞም ዓለባ ዘይብሎም ተኽሊ እዮም ተንኮም ዝበሉ ኣብ ራያ ይወለዱ ኣብ እንደርታ ይወለዱ ኣብ ዓጋመ ይወለዱ ኣክሱም ይወለዱ ዓድዋ ይወለዱ ሽረ ይወለዱ ሕሞራ ትግራዋይ እንድሕር ክኾን ኮይኑ ንትግራይ ካብ ጫፍ ናብ ጫፍ ዝሕልዋን ካብ ጫፍ ናብ ጫፍ ዝጥቀመላን እትጠቕሞን ዝጠቕማን ክኸውን ክኽእል ኣለዎ ካብዚ ወፃኢ ኣብ ትግራይ ዘይሰርሕ ምዃኑ ጌታቸው ጽቡቕ መርኣያ እዩ ሽፍተዋት ተኸታተልቲ ኣብ ናይ መጨረሻ መደብና እውን በፂሕና ኣለና እቲ ናይ መጨረሻ መደብና ፍልይ ዘብሎ እውን ተሓቢኡ ዝነበረ ሚስጥር ጀነራላት እውን ኣብዚ ሰዓት እናተቃልዑ እዩ ዝርከብ ኤርትራውያን ኢትዮጵያ ንከይትፈርስ ዋጋ ንኸፍል ኢትዮጵያውያን ንኤርትራ ከፍርሱ ድቃሲ ይስእኑ ዋጋ እውን ይኸፍሉ ዝብል እውን ሓድሽ ዝተለቐቐ ሓበሬታኒ እስቲ እንታይ ዝመስል ዝርዝር ሓሳባቱ ባሕባር ኮይና ንከታተሉ ማለት ጦርነት መርቻለሁኝ አሰብን እንያዝ ብያለሁኝ ብሎ ሲናገር ሰማሁት ጻድቃን ውግእ መሪሄ አሰብ ንሓዞ ኢለ ነይረ ኢሉ ክዛረብ ስምዒዮ ጻድቃን ሲቪል ነው ስራውም ሌላ ነው ግን ያው አልብሰህ እኮ የሆነ እኮ ምንድነው ከዋክብት ካስቀመጥክ በዛ ትጠራለህ ጻድቃን ሲቪል ስርሑ ካሊዩ ጭሩራታት ስለዝነበሮ ብኡ ይጽዋዕ ጻድቃን ክዛረብ እንትላ ኮይኑ ብጮሮና ውግእ ክመሪሕ ኢሉ ውትድርና ዝፈተነ ኣብኡ ፈቲኑ ንሰራዊት ኢትዮጵያ ኣብ ሓንቲ ጸባብ ቦታ ኣእትዩ ዝቐጥቀጦን ንሻዕብያ ብዘበርከቶ ውዕለትን በቲ ኣብኡ ዝሃለቐ ሰብን ንብረትን ክስንብድ ነይርዎ ጻድቃን ዝመርሖ ኩናት ኣይነበረን ካብ ባድመ ሰራዊት ኣጉዲሉ ንጾሮና ከይዱ ባዕሉ ኣዛዚ ኮይኑ ኣትዩ ውፅኢቱ ድማ ኣብኡ ኣሎ ድሕሪ ውግእ ጾሮና ንኻልኣይ ግዜ ምድላው ይገበር ተባሂሉ ሽዑብ መራኸቢ ብዙሓን ዘይተነግረ ሳሞራ ግንባራት ከዋህድ ጻድቃን ድማ ካብ ቦትኡ ተኣልዩ ምስ በዓል ጀነራል ገዛኢ ኣብ ከባቢ ሎጂስቲክስ ንኽጸንሕ ተወሲኑ መንያዝ ያችን ድል እንኳን ሳስቴን እንዳናረግ ከዛ የነበረው ተኩስና እንትን ቆርጦ ይዞ ሄዶ ጾሮና ቀጥሎ ራሱ ኮማንደር ሆነ ገባ የራሱ ውጤት እዛ አለ እዚ አንጻር ጻድቃን ዝዛረብን ንጻድቃን ዝውንጅልን ዘሎ ጆን መንጋግ ዝተባህለ ሰብ ንባዕሉ ኣካል ናይቲ ዝተቐሶ ዘሎ ኩናት ነይሩ ብ23-24 ግንቦት 2000 ዓ.ም ኣብ ዓዲ በጊዖን ዝተኻየደ ኩናት ዝመርሐን በሽሓት ዝቁጠር ሰራዊት ኢትዮጵያ ዘህለቐን እዩ ድሕሪ ስምምዕ ኣልጀርስ ምስ ዓቃብ ሰላም ሰራዊት ውድብ ሕቡራት ሃገራት ዝረዳድኡ ብወገን ኤርትራ ብሪጋደር ጀነራል ኣብርሃሌ ክፍለ ዘማእክሎ ብወገን ኢትዮጵያ ድማ
علمشت دقفي حجي جنرال بلصقنان جنرال يوحنس ገብረ መስቀል ማለት ጆን መንጋግ እዮም ነይሮም እቶም ኮሚቴ አብራማ ምስ ብሪጋዴር ጀነራል አብርሃሊ ክፍለ ምስተራኸቡ ዝተባሃልዎ ንስማዕ አኺባ ኣብ ዶብ ዝንገብሮ ኣብ መረብ ኣብ ዘላበሳ እንተበልናዮም ኣብየብና ክልተ ግዜ ግን ሓራይሎ ሓንቲ መረብ ገርና ክልተ ግዜ ወረ ምበር ከም መተካእታ ከዓ ጅቡቲ ኢልና መረብ ስንታን ከኣተላ ኣብ ዘይ ደፍካ ሰብ ካስለ ዘሎስ ከሰማዕታት ጌርካውን ትመጽእ ሕጂ ምስ ኣቤና ናይ በተኹን እዚ እንዲሁ ከይድና መስለና ዝገዘና أو كان يرصع شيء مثلا يعدوا جاب نريد سنة يتقبل حلف نير يتقبل ثراوي تينات في ثراوي سنة سنة أو يدري كجمرنا حلنا كان زي أقاين عشان اللي خذ عدوا جاب زي ذي خامة تمريش كمان دري صحيح زي ذي خامة تمريش كايلي ጦርነቱ እስከየት ነው የሚሄደው የሚል ሁለት ሰዎች ሁለት የተለያየ መልስ ሰጡ። አቶ ተፈራ እስከ ቀይ ባህር አለ፣ መለስ እስከ ቻላችሁት አለ። የሁለቱ አልጣመኝም እውነት ለመናገር እስከ ቻላችሁት ማለት ነው። አዎ እሱ እኮ ነው የምልህ እስከ ቻላችሁት የት ትችላላችሁ አለ። እቲ ኩናት ክሳብ ኣበይ ክበፅሕ ዝብል ክልተ ዝተፈላለየ ሓሳባት ቀሪቡ ተፈራ ክሳብ ቀይሕ ባሕሪ ኢሉ መለስ ድማ ክሳብ ዝኸኣልክሞ ኢሉ ቀይሕ ባሕሪ ማለት ሻዕብያ ምጥፋእ ማለት እዩ ክኸውን ዝነበሮ ድማ ንሱ እዩ ንዓሰብ ጥራይ ተባሂሉ ዝተኸራኸረ ሰብ ኣይነበረን እቲ መደብ ኤርትራ ሓያል ንኸይትኸውን ንሻዕብያ ክሳብ ቀይሕ ባሕሪ ምፅላፍ እዩ ነይሩ ቡርየ ተልዓለም ስለምንታይ ብዛዕባ ቡርየ ጥራይ ንዛረብ ቀንዲ ድሌትና ኣስመራ ባፅዕ ምእታዊ እዩ ዝነበረ ክንከይድ ንኽእል ነርና ኣብ ኣኽሱም ዘፀርናዮ ውጥን ካብ እኹል ንላዕሊ እዩ ነይሩ ንሻዕብያ ዓሰብን ቡርየን ኣይኮነን ዘድልዮ እቅዱ ሻዕብያን ወደ ቀይ ባህር ሻዕብያ ብቻ ኤርትራ ሓይል እንዳይሆን دحار زي جرنا كنا مسأتنا أفت مجمرة أيقن عنا بحق المزرعة بحسب ذيك الودو إلنا أتينا يوم كشاف اسمه رأينا نقد مالت الشعب ياسين كابس ولا نازبل ما دبي إنه نيرونا جنا أيقونن تسانقيلو طريفهم أنتم الدلاو بقعنا مرن مالت يوتي من قصة استقلال لا ون تفكرين مرن ولا نايسلتات جاتاتوني نبرأيو زي نمعلوك الجمجم دلو قدايو جنرال يوحنس ገብረ መስቀል ማለት ጆን መንጋግ ብህልቂትን ዕንወትን ናይቲ ኣብ መንጎ ኤርትራን ኢትዮጵያን ዝተኻየደ ኩናት ኣይተጣዕሰን ሕጂ እውን የማናይ ኢድ መራሒ ብልፅግና ኮይኑ ኣብቲ እዋን ፈቲኑ ዘይሰለጦ ሎሚ ምስ ብልፅግና ኮይኑ ቀይሕ ባሕርን ምምላስ ኣብ ዝግበር ኩናት ሰራዊት ኢትዮጵያ ክመርሕ ተመዚዙ ኩናት ንኽውላዕ ካብ ዘቃላጥፉን ኣብ ልዕሊ ኤርትራን ኤርትራውነትን ዝኸሓነ ክቱር ፅልኦም ከውፁ ዝህንጠዩን ካብ ዘለው ጀነራላት ድሓደ እዩ ኢትዮጵያውያን ወረራውን እንደ ጥሩ አጋጣሚ ቆጠሩ። በህገወጥ መንገድ የተወሰደው ወደብ የሚመለስበት ጊዜ እንደመጣ ተስፋ አደረጉ። ኢትዮጵያውያን ነትወራር ከም ጽቡቕ አጋጣሚ ወሲዶሞ በዚህ ሕጋዊ መንገድ ዝተወሰደ ወደብ ዝመለሰሉ ጊዜ ከም ዝመጽእ ተስፋ ገይሮም እንተኾነ ተወራር ኢትዮጵያ በዚህ ሓሰበትሉ ኤርትራ ድማ ንሓይሊ ጸብለልታ ዝነበረ እዋን ስለ ዝነበረ እቲ ሓደጋ ከቢድ ነይሩ። እቶም ኮሚቴ ድሕሪ ሳልሳይ ወራር ኣብ ግንባር ቡሬን ዝተራኸቡ ወኪል መንግስቲ ኢትዮጵያ ኣለምሸት ደግፌ ብዛዕባ ኩናት ግንባር ቡሬን ኣብቲ ግንባር ኣብ ልዕሊ ሰራዊት ኢትዮጵያ ዝወረደ ህልቂትን ዝሃቦ ሓበሬታ ካብ ብሪጋደር ጀነራል ኣብርሃሊ ክፍለ ንስማዕ እዮ ምሳሌ ሓደ ናይዞም ኦሮሞ ጀነራል እዩ ግን አንጻር ወያኔ ውሽጢ ማለት እዩ ሕጂ ናይ ወታደራዊ ኮሚቴ ንራኸቡ ነበርና ኣለምሸት ኢልካ ዝኸው መጀር ጀነራል ሕጂ ንሱ እዩ ነርነት ናይ ኢትዮጵያ ዴሌጌሽን ዝመርሕ ሰለስተ ኸባና ሰለስተ ኸባሉ ኣብኡ ዝሃለቐ ሰራዊት ክነግረካ ከሎ ቁፅሪ የብሉ ፈፂምካ ንሕና ኣይንፈልጦ ኢና ንሕና 180 ሽሕ ገለ መይትወብና ንብል እዚ ጋር ኣብ ግንባር ዓሰብ ዝኾነ ዝሞተ ክኸውን ይኽእል እዩ ተማዕቃብ ሰላምስ ኣብ ዝወሰደ መገዲ ሬሳ ንርኢ ለና ሬሳ ሞ ንዕኡ ኩን ኣርዮስ ትፈቅዱና ዲኹም ኢሎም ዋ ረይዎ ፅቡቅ ሬሳ ዳ ተቀልኩም ወደካ ሕጂ ከባቢ 400 ዝኾኑን ቦዲ ባክ መረይ ኣምፅኦም ኣብዛ ሬሳ ተለይ ኣብዛ ኣኻሎ ኣብዛ ተላክ ኣኻሎ ካልእ ክስራሕ ሓቲቶም ቦዲ ባክ እዚ ፃዕዳ መረይ እሞ እዚ ስወዲእናዮ ስደዱልና እምበር ክንደይ ዝኸውን ትደሊ ሕጂ ኸ ስደዱልና ሞ ዋላ ዝታይ ዝመለስ ግለ 5000 ዝኾኑ ቦዲ ባክ ስደዱልና ኢሎም የብልናንቲ ፋብሪካ እውን ክንዲእውሉ ኢሎሞ ፋብሪካውን እንደዚህ ሆኖ ይወልል ደሞ ቡታ ዋዲ ሲመራይ እግር በኋላ ከመካቱ እግር በኋላ ሓት ወታት አክቲቭ ወልኩ መንበር ረሰና ዳዚ ኣብ ግንባር ዓሰብ ዘለልን ሓቆኻ ወላ ዝብለካ ዘሎ ኮይኑ ቢጭቡጥ ንሱ ነገር ይሽዑ ጀነራል ኣለምሸት ደግፌ ኣብዚ ሕጂ እዋን ነቲ ኣብ ግንባር ቡርየ ብዓይኑ ዝረኣዮ ህልቂት ሰራዊት ኢትዮጵያ ረሲዑ ሕጂ ቀይሕ ባሕሪ ንምምላስን ኤርትራ ንምውራርን ካብ ዝሸባሸቡ ዘለው ሓደ እዩ ጽላሊ ኣባላት ብልጽግና ኣብቶም ዓበይቲ ጥራይ ከይተሓፅረ ናብቶም ታሪክ ኤርትራን ኢትዮጵያን እንዶ ዘይብሎም ተባሂሉ ኢሎም ዝምድሩ ደቆሙን ሰጊሩሎ ሎሚ ካብ ሰልፊ ብልጽግና ብዛዕባ ባሕርን ኤርትራን ክትርኹ ዝተሓርዩ ንመሳኹቲ ቴሌቪዥናት ኢትዮጵያ ዓሲሎም ይርከቡ ነፍሲ ወከፍ ፈነውኦም ብኤርትራን ቀይሕ ባሕርን ዝተዓብለለ እዩ ቁኑዕ ይኹን ኣይኹን ተዛረቡ ጥራይ ዝሰምዖ ወይ ዝደናገር ኣይሰኣንን እዩ ዝተባህሉ እዮም ዝመስሉ የሴኩሪቲ ችግር ያመጣል ቀጥታ ማንገናኛቸው አገሮች ጠላት ነው የምንላቸው አገሮችን ጎረቤቶቻችን ሊያመጡብን ይችላሉ እኛ አጠገብ ናይ ሃገራዊ ድሕነት ችግር የምጽእ ጸላእትን ንብሎም በቀጥታ ዘይራኸቡና ሃገራት ጎረባብትና ከምጽኡና ይኽእሉ እዮም ስለዚ ጂኦፖለቲካዊ ጽልው ዓብዩ ንሕና ዘይንቆጻጸሮ መሬት ምስ ካልኦት ኣህጉር ዝራኸብ ብታሪክ ጸላእትና ንብሎም ሃገራት ኣብ ከባቢና 60 ኪሎ ሜትር ርሒቖም ንኽሰፍሩ ዝገብር መስርሕ ኢና ኣቲና እንዲሰፍሩ የሚያደርግ
ሂደት ውስጥ ነው የገባ ነው። የአድዋን ድል ያልተጠናቀቀውን ታሪክ የማርበር ጥያቄ አጀንዳው እንዴት ሊያስቀጥለው ይችላል? ታሪካዊ እርማትስ ሊያስከትል ይችላል ወይ? ምን ትላለህ በዚህ ላይ? ማለት ምንም ጥያቄ የለውም። ኦልሬዲ ታሪካዊ እርማት ሊያስከትል የሚችልባቸው ምክንያቱም بعود عدوى زي تزازم حتى أفدق بحري بخميك قصدي خير تاريخهم أرم تام قبل كدلين أواجد نقصنا قص خمس حبرو دوب مالت كسب بحري إمني جبو وحيز دوب جا كخت نبرت خيري خايز حجي جن دوب مالت ويد ما سراوي تيجي أكحل وزر ودب كابز جبو زي كابت روباتي كابت إمنتي مملا سيكونن أيتوب أهجر ورب حق سبز اللي دوب زبال የኢትዮጵያ ብሔራዊ ጥቅም እስካለበት ድረስ ነው ካርቱ بزعبا دوب زلوم حلمي كم سمعنا دوب هجرات زبال يلني زبال زلو كساب زليون زخالون كسفح في حيدليتهم بيني أجر السجاجر دا وين ومبر كما قال لسو ربح إثيوبيا بأوروبا أنت الأهليو دوبهم كساب أوروبا كوني مالتيو ويدما ربح إرترا فلق أباين تخوينو دوبنا أباين كون مالتيو إذا حلم زدما نهجرات نابكينات هلكيت أنوات زمر حدا أمبر زم صورة بحي بلون نزلوا تاتي أتحساس وانا باهلان زوم مع زنوم صحة إثيوبيا وان بخمي خجلت إذا إثيوبيا تباهل هجر مع آسيا تعيا أمره زي مزازنو كنتات هجروا من كبابي أو من زوب أو من بقبو زردو مرحت المهولات التفري ኢትዮጵያ ምናልባሽ ካብቶም ኩርሃ ክትመሃር ብዙሕ ትስቢት ነርና ብዙሕ በላዕቲ ተፈጠሩ ከም ጎረቤትና መጠን ትስቢት ነርና እዚ ግን አይተኻለን እኛ ከውሃ ጋር ነው የተፈጠርነው እኛ ከውሃ ጋር ነበርን ንሕና እስማይናት ፈቲና እስማይነርና ማይናትና ይነሩ ወደብናትና ይነሩ ግላው መሰላለና ኣብዚ ድማ እንሆ ዝርበጥ ዘሎ ሓድሽ ጀነራል بوجنا كواهد إلو نتوم بحر دماتهم بحيل يزجوبتوا أب حجوتاتو زحلفوا 3 عامات نهلكيتن عنوتن كويناتن مزازمي سرعات إثيوبيا بإرترا خمين بري انتزو كسم حشة إذا هو جنرال كابتن بزعبة بحر زمدرو فريزة بلو نايت فترة مهندس كوينو بزعبة آفت أطرا مريتن بحر عسب من مداريو عسب النبالة ودب راسو سيسرع ديزاين دي سيهون the way it has to only serve Ethiopia ወይም ደግሞ አፋርን ጀምሮ ወደዚህ ያለውን عسب ዝባህል ወደብ ክስራሕን ክስኣልን ከሎ ብፉሊን ኢትዮጵያ ከገልግል ተባሂሉ ወይ ድማ ካብ ዓፈር ክሳብ ኣብዝን ከገልግል ተባሂሉ ተሰሪሑ እዚ ንባዕሉ ኣብ ማሕበረሰብ ዓለም መማጎት ነጥቢ በጀርባው በኩል አሰብ ወደብ በጀርባው በኩል ግመልም አያገኘው ምንም ሊሆን አይችልም እንዲሁ መበስበስ ካልሆነ በስተቀር ምንም ሊሆን አይችልም ይሄንንም ያዙ ይሄ ራሱ በዓለም አቀፍ አንድ መከራከራችን ነው እዚ ሕሱብ ትንታኔ እንታይ መግለጺ ክወሃቦ ዝኽእል ንቅርጽና አሰራርሓን ወደብ ዓሰብ ንኢትዮጵያ ጥራይን ከገልግል ዝተፈጥረ ኢሎም ኣብ ማሕበረሰብ ዓለም ከም መርቱዕን መማጎት ነጥቢ ከቅርቡ ዝሓስቡ ምስ ኮነ ኢሎም ዝደንቆሩ ምምጓት ፋይዳ ዝርከቦ ይኮነን ኢትዮጵያ is not a landlocked nation landlocked አይደለንም እኛ ኢትዮጵያ በመሬት ዝተኸበበት ሃገር አይኮነትን ምስ ውቅያኖስ ተኣሳሰርና ኢና ኢትዮጵያ ባህር ነይርዋ ሕጂት ጉዳይ ስለዚ የተፈትሐ እምበር ንሕና እፅዋት አይኮነን ጉዳዩ ያልተፈታ በመሆኑ እንጂ እኛ landlocked አይደለንም ዘመን ዘምፃ በዓል ስልጣን ብልጽግና መንእስያት አኪባ ብዛዕባ ባሕሪ ዘካየደቶ ጎስጓስን ዝሃበቶ መግለጽ ንፈኸራን ድማ ንስማዕ እስኪ የባህራችን ጉዳይ ተዘግቶብን እንኖራለን እንዴ ባህርና ተዓጽና ክንነብር ጊና ተዓጽዎ ዝነብር መንእሰይ የለን ሓቂ ለና ዓለም ለኻዊ ሕግታት ኣሎ ታሪክ ኣሎ መርትዖ ኣሎ ሓደ እዋን ተዓጽና ሲእናዮ ነርና እዚ ወለዶ እዚ ግን ነዚ ዝቕበል ኣይኮነ አንድ ወቅት ላይ ልክ ነው አተኖረናል ተዘግቶብን ይሄ ግን ይሄንን የሚቀበል ትውልድ አይደለም አሁን ያለው ክልተ ገጽ ናይ ሓንቲ ሳንቲም እዮም ኣስማቶም ተዘይ ኮይኑ ኣብ ጉዳይ ኤርትራን ባሕርን መቐፀልታ ስርዓት ብልጽግና እዮም ሕልሞም ምውናን ኣፍ ደገ ባሕሪ ጥራይ ኣይኮነን كسبنا أن أولويتنا هاجر إيرترا فريسكا نبي إثيوبيا نمسنبار زمت أتقولوا زلوا يوم مباركس كبرات تعذبتنا إلى معلم مدواتنا نزي مسلون يرم كم استمهركم حدشتنا وأنا وحبريتاكم درخوكم تسفي قبر حساسيتكمون أبوتاكم إنتاكم تلاقين إذا فيديو زي لايك تقولكم سواتون كابل بي نامس قنكون نزي قوركم سوات دما لايك نقطقوروا فتحتنا أن حتتكم كبرات تعذبتي قصالي بخمزي معلم مدواس كان راقب أنا بزغف ليكم سسنا ينولكم تشاو